በጃኻ ኢለካ ንረስዓዮ ከለና ንዕልል። ኣታ ከመይ ኢልና ኢና እሞ ክንርስዐን? ንዐን ክንብል እንዲና ተሰሪሕና። ንዐን ክንብል ንሰርሕ፣ ብአን ንስራሕ፣ ካብአን ንሰርሕ፣ ኣብአን ንሰርሕ፣ ምስአን ንመራሳሕ፣ ብኢደን ንምሳሕ። ብሌንስ ኣፍልጦ ደሞ ገይርዎ እዩ። ንሳ ከተዕርፍ ኢላ እያ መደቀሲ ሓቲታቶ። ንሱ ግን ዘዳለዎ ቀዳድ ግዲ ጸኒሕዎ ንዓኻ ኣውጺእካ። ንኹላህና ዘራኸበ ሰብ ንሱ እዩ። ኩሉ ሓሳቡ ኸኣ ነጊረካ እየ። ኣነ እውን ጽቡቕ ኣይገበርኩን። እስኺ ደኣ እንታይ ደይ ገበርኪ? ግን ሓደ ነገር ክነግረኪ፣ ነዚ ሰብ እዚ ከምታ ተጻወተለይ ግድን ክጻወተለይ እዩ። ጻዕዳ ብጻዕዳ፣ ጻዕዳ ብጻዕዳ። ደሓን ዲኻ? ጸጊቡ፣ ብገንዘብ ኣሕዋትና ጸጊቡ። መን እዩ? ምስ መን ኢኻ ተባኢስካ? ንሱ እቲ ሞርያ ኣዘንጊዑ ሓሪሙኒ። ንዓኺ ክብል እየ ከኣ ስቕ ኢለ። ንስኺ ካብዚ ሕማቕ ሓሳብ ክትወጺ ትኽእልን ኢኺ። ኣንታ ሓወይ፣ ናተይን ናትካን ስራሕ ንዕኦም ምትዕራቕ እዩ። ብድሕሪኡ ምስኦም ተረዳዲእና ከኣ ዝብለካ ዘለኹ ንገብር። ካብዚ ሕማቕ ሓሳብ ኣውጽእኒ እብለኪ ኣለኹ። ንምንታይ ግን ሕማቕ ሓሳብ ትሓስቢ ኣለኺ? እዚ እኮ ረብሓ እዩ። ኣሌክ፣ ነብሰይ ኣብ ዋጋ ዕዳጋ የእትዋኒ ሕራይ። ንመን ኢኻ ወዲ ሹቕ ክትኮነሉ? ስኒት፣ 100,000 ብር? ኣታ ንምንታይ ወላ 1 ሚልዮን ደይከውን? ክትልመን ዲኻ ደሊኻ? ኣቲ ስቕ ስቕ ዘይትብሊ። እስኻ እምበር ስቕ በል። ካበይ ቦታ ንዑ ደልያ መጽያስ? ናበይ ይኸይድ ኣሎ? ስኒት፣ ደሓን ዲኺ? እንተዘይደልያኸ? እንታይ ኢኻ ትብል ዘለኻ? ካልኣይ ግዜ ክረኽባ ኣይደልን እየ ምሽ ኢለካ? መን እያ ንሳ? ኣማን፣ እንታይ ከም ዘይፈልጥ ትኸውን? እንታይ ከፊትካዮ እዚ ገዛ? ድጋም መፍትሕ ነይሩኒ። መን ድገሞ ኢልካ ደጊምካዮ? ዝነበረ እዩ። ሰራቒ። ንዓ ሕለፍ፣ ክርእየካ ኣይደልን፣ ንዓ ውጻእ። ጻዕዳ ብጻዕዳ፣ ጻዕዳ።